በራኺ! ኣታ በራኺ! ኣታ በራኺ! ዋዕ! ደሓን ዲኻ? ደሓን እየ። ብኽልተ ነገር እየ ደልየካ በራኺ ሓወይ። ደሓን ዲኻ? ደሓን እየ። ኣብዛ ራሻ ኮይና ዶ ንዕልል? መራ ተሃዊኽካ ኣለኻ? እወ፣ ግድን እየ እታ በራኺ ሓወይ ደልየካ። ራስ ክበልዓኒ። ንዓኒ በራኺ ሓወይ። እስከ በል። ብቑም ነገር እየ ደልየካ በራኺ። ምሕረይ እኮ ኢለ። ጽቡቕ። እቲ ቀዳማይ ንኹሉ ኣነ ንዓኻ ዝበደልኩኻ ይቕረ ግበረለይ። ዘውዓለ ሓወይ፣ ንዓይ ኣይበደልካንን። ግን ደሓን ይቕረ ኮንካ። እቲ ካልኣይ ድማ ዝመጽእ ሰንበት ሕጸ ኣለኒ ምስ ጓል ሓፍትና እያ ትፋደ። ኣሰይ፣ ጽቡቕ፣ ብጣዕሚ ጽቡቕ እምበር። ብዓብዩ ድማ ዓቢ ሓወይ እንዲኻ፣ ምስ በረ ኮንኩም ምሳይ ክትውዕሉ። ንስኹም እንዲኹም ስድራይ። እንዳ ዘውዓለ ሓወይ፣ እዚ ደኣ ዓቢ ብስራት እንዲ ሒዝካ መጺኻ። እንታይ ደኣ፣ ሰብካ ዝበጽሖ ምብጻሕ ሰብ ይገብረካ እዩ። ብሩኽ መዓልቲ ግበሮ ጥራይ። እሞ ንበረኸ ነጊርካዮ ዲኻ ዋላ ባዕለይ ክነግሮ? ደሓን ባዕለይ ክነግሮ እየ። ብወገን እንዳ ጓለይ ዱላ ምስ ተፋደ ከይሻሩ እምበር። ደሓን ኩላትኩም ሓደ። በቃ ከምኣ ክብለካ እየ ጸዊዐካ በራኺ ሓወይ። ከይሕዘካ ኸኣ። ብጣዕሚ ጽቡቕ እምበር እዚ ደኣ። በል ኣነ ኸኣ ክሳዕ መወዳእታ ኣብ ጎንኻ ኣለኹ። ክብረት ሃበለይ በራኺ ሓወይ። ይኣምነለይ፣ ይኣምነለይ በራኺ ሓወይ። እንታይ መስለካ በርሀ ወደይ፣ ሕማቕ ሓጺንን ሕማቕ ሰብን የለን። ኩሉ መማዕልቱ ኣለዎ። ዘውዓሎ ኸኣ ርኢኻ፣ ህይወት በዲልዎ። ነቲ ዝመሰሎ እዩ መሲሉ ዝኸይድ ነይሩ። ብሓቂ፣ ወረ መን ከም ዘውዓሎ ከብል እዩ ክትርኢ ኢኻ። እወ፣ ደሓር ከኣ እታ ጓል ሓፍተይ እውን እኮ ዘኽታም እያ። ውሻልካ ምፍላጥ ጽቡቕ እዩ። ወይለይ፣ ባዕልኻ ዲኻ ተመርዕዋ ዘለኻ? ኣይፋለይን። ሓወቦኣ ኣሎ እንድዩ ኣብ ዓዲ ኣሜሪካ። እወ፣ ኩሉ ነገር ባዕለይ እየ ዝገብረላ ኢሉኒ። እወ። ዋዕ፣ እግዚኣብሔር ይሃቦ። ጽቡቕ ገይሩ። እወ፣ እወ። ኣምላኽ ሓሳብ ልቡ ስምረሉ። ደሓር ከኣ ርኢኻ ክገብር እየ ንዝበለ፣ ዋዕ፣ የስምረልካ፣ ኣይትተዓንቀፍ ኢኻ ትብሎ። ብሓቂ፣ እንታይ ግድኻ? ለብዘበን ጥሪ መርዓ ብመርዓ። ናተይ፣ ናይ ዘውዓሎ፣ ናይ በራኺ፣ ተር ከም ዓተር እዩ። ኣቕናእኹምኒ ኸኣ። ኣንታ ኣነ ኸ ክምርዖ ዶ? ኣበይ እሞ ክትገብሮ እንታይ እያ ተፋደ? እምበር ጓልሲ ብእውነት ቁም ነገር እየ ዝብለካ ዘለኹ፣ ባዕለይ እየ መምጻኹልካ። ወይለይ፣ ካብ ቀደሙስ ጓል መዓስ ስኢነ? ይፈልጥ፣ ክደኣል ኢለ እንዳኣለየ። ተመን ዝፈርሐስ ብልሕጺ ተዳህልል እዩ ተባህለ። ኣብቲ ፈለማይ ቁሩብ ጽንክር ኢሉኒ ምኽኣሉ ስኢነ እምበር፣ ደሓርሲ ነቲ በይንኻ ምዃን ፍትው ኣቢለዮ። እንታይ እያ ተፋደ? ኣብ በይንኻ እሞ እንታይ ጽቡቕ ኣሎ? ወይለ ኣቦኻ፣ እንተ ለሚድካዮሲ ጸልማቱ እውን ይልመድ እዩ። ህይወት ምልምማድ እንዳ እያ። እወ፣ ንሱስ ሓቅኻ። እወ፣ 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 እወ። ንዓና ዝኸውን ጥሪ ምጻልና። ካብ ሕጂ ትሒዝካ ኮራርምትኻን ኣስናንካ ምስሓል እያ እምበሪ። ወይ ዘውዓሎ፣ ሰብኣይ ክትከውን ኢኻ? ኣቲ ሄዋነይ፣ ካብ ቀደመይ ሰብኣይ ኣነ ላም። ማለተይሲ ጽቡቕ ጌርካ ሰብኣይ ክትከውን ኢኻ ሕጂ። ግደፍና እስከ ሄዋን፣ ተጣፊእና ዝወጸናሉ ጸርፊ ከይምለሶ። እንታይ ክጸርፈኒ? ትፍትንን እንዲኺ ዘለኺ። ቀደሙ ጓል ሄዋን፣ ሄዋን ዝብል ስም ሒዝክስ እንታይ ክትሰርሒ ትኸዲ? ዋ፣ ዘውዓሎ ደኣ እንታይ ማለትካ እዩ? ሽም ይመርሕ እዩ። እታ ንኣዳም ኣስሒታ ካብ ገነት ናብ ምድሪ ዘውረደቶ ሄዋን እያ። ንስማ ሒዝኪ ንዓይ ካብ ዘለኹዋ ኣስሒትኪ ናብ ዝነበርኩ ክትመስኒ ተሓሰብኪ ዝገርመኒ ኣይኮነን ማለት እዩ። ዋይ ክትጽብቕ እዛ መግለጺ። እዚ ግን ናይ ፈጣሪ ስራሕ እዩ። ሄዋን ክትጋገ ከላ ኸኣ ኣዳም እዩ ንኽእርማ ክቃለስ ነይርዎ። እምነት ኣሚንዋ ጓለይ። ኦ፣ ንስኻ ገለ ከተዛርበኒ ኢኻ። ግዳ ተኽኢልኪ ኣብ መርዓይ ጻሕሊ ክትሕዝለይ። ጻሕሊ ማለት? ጻሕሊ ዝበሃል ጀሪካን ወይ ጃሎን ኣሎ ድዩ? ጻሕሊ ደኣ ጻሕሊ። ግረምቢያለ ጌርካ ኣብ ክፍሊ ክሽነ ትኾንለይ። ጸገም የለን፣ ከየባላሸወካ እምበር። ኣይትኽእልን ኢኺ ማለት ድዩ? ኖ፣ ኖ፣ ምሽ ኣለካ። ጸብሒ ምስራሕ ግንሲ ናይ መዓልቲ ጉዳይ እዩ። ወሪድዎ መዓልቲ። በቃ፣ ናይ ውሕልና ጉዳይ እዩ ዝበሃል። ዋ፣ ማለት? ምኽኣልን ዘይምኽኣልን። ኣብኡ ትጠራጠሪ ተኾንኪ ከኣ ደሓን ስዋ ትዕድልለይ። ሆይ፣ ንስኻ ከተጸልለኒ ኢኻ ዓጢቕካ ዘለኻ። ኣነስ ኣብ መርዓ ከሐጉሰኪ እንድየ። ንዝገበረልካ ግበረሉ እዩ። ዘይገበረልካ? ግበረሉ እሞ ግን ኣይትጸብቐሉ። እዋ። ከማያ። ከይደ በል። ወይለይ፣ ክትከዲ እባ ኢኺ ጸኒሕኪ። በሊ ኣብ ልብኺ ይሕደር። ሓዲኡ። ኣረ ኣጆኻ። ማማን ባባን ነዛ ናይ ሕጂ ራሄል ክርእዩ ክንደይ ትምኒቶም ነይሩ መስለካ። ኣንቲ ራሄል፣ ደጊም ብኽያት ኣብ ገዛና እኮ ቦታ የብሉን። ናትና ኣይኮነን። ሎሚ እኮ ንስሕቀሉ ግዜ እዩ። ኣታ በረኺ፣ ንድሕሪት ተመሊስካ ኣጉዕኻ ዝምጻእ ክኸውን ነይርዎ። ኣይ ራሄለይ፣ ከምኡ ደኣ እሞ የለ። በቃ፣ ናብ ቅድሚ 150 ዓመት ዝሞተ ኣቦሓጎኻ ርኢኻያ ክትምለስ ማለት እኮ እዩ። እወ፣ ከምኡ ክኸውን ነይርዎ። ንማማን ንባባን ራሄል ጽቡቕ ኣላ፣ ጥዒሙኒ ኣሎ። ኣምላኽ ነቲ ኩሉ ኣሻኽ መንገዲ ለማጽ ገይርለይ ምበልክዎም ነይረ። ራሄለይ፣ ብመንፈስ ኣብ ዘለውዎ ኮይኖም ኣብዚ እኮ ምሳና ኣለዉ። ኣጆኺ እባ። ይቕሬታ በረኺ ሓወይ፣ ሓቅኻ ኢኻ። ተመስገንካ ኣምላኽ፣ ንህይወትና ሰላም ዝዘራእኻልና። ከምኡ በሊ ራሄለይ፣ እዚ እንከሎ ጥዑም። እወ በረኺ ሓወይ፣ ድሕሪ ሓደ ዓመት ከኣ ቆልዓ ወሊድና እንዳ በራኺ ክንበሃል ክንጅምር ኢና። ኣይወ ዝረኣየኒ ራሄለይ። እንታይ ይረኣየካ? በቃ ጽቡቕ፣ ኩሉ ጠጥዑሙ። ክኾነልና እዩ በረኺ ሓወይ። ኮይኑልና እኒቲ ራሄለይ። እሞ ዘውዓሎ ወደይ፣ መዓልትስ ኣትያ። ሕጂ ደኣ ኣትያ፣ እንታይ ተሪፍዋ? እወ፣ ኣይትሕመቕ። ኣነ ኸኣ ቁሩብ ገንዘብ ኣምጺኤልካ ኣለኹ፣ ነቲ ቃል ኪዳን ዝኾነካ። ኣንታ ተፋደ፣ ኣቦ ወድን ኣቦ ጓልን ኮንካ? ኣይፋልካን፣ ንሳ ደሓን እያ፣ ሓወቦኣ ገብረላ ኣሎ። ንስኻ ግን መን ኣሎካ? በይንኻ እንዲኻ። ዋእ፣ በይነይ ኣይኮንኩን ዘውዓሎ። መን ደኣ ኣሎ ምሳኻ እሞ? ኣምላኽ ኣሎ ምሳይ። ነቲ ሰብ ዘይብሉሲ እዝጊ ኣለዎ ደይኮንካን ትብለኒ ኔርካ ንስኻ ባዕልኻ። ሓቅኻ፣ ሓቅኻ፣ ሓቅኻ ተጋግየ። ረቲዕኻኒ ብዚኣሲ። ኣብ ትሕቲኡ ኸኣ ንባባ ጓል ሓወቦኡ ትኾኖ ዘመድ ኣላትና። እወ። ክትምርዖ ክትሓስብ ከለኻሲ ንገረኒ እንዳበለት ጦቕ እያ ተብለኒ ነይራ። እሞኸ ኸይድካያ ዶ? ከም ሳክት ዘይምርዖ መናውራ እዩ ዝመስላ ነይሩ። ዋ። ትብለኒ ኢለ ሓስብ ነይረ። ንሱ ደኣ እሞ ምሕጋዝ ምስ ኣበየትካ ምርከብካሉ እንዲኻ። እንታይ ገደሰካ? ጽቡቕ ከለካ ሕማቕ ንምሕሳብ ትቀዳደም። ተጋግየ። ወረግ በንጻሩ ኮይኑ እዩ ጸኒሑ። ከመይ? እቲ ወዳሲ ኣነ ከም ድሕጽ ብገለ ሰሚዑ ጸኒሑሲ ከይዱ ነጊርዋ። እወ። ትማሊ ረኺባትኒ፣ በቃ ክትጽለል እያ ደልያ፣ ዓቢዳ እያ ተፋደ ሓወይ። ብምሉእ እቲ ንሕጸ ዝኸውን ባዕላ ገይራቶ። እቲ መርዓ እውን ባዕልና ኢና ንገብሮ ኢላትኒ ምስ ሰብኣያ ኮይና። ምስጋና ንልዑል ፈጣሪ። ለይትን ቀትርን ንዓና ክጓሲ ዘይታኸስ ጓሳና እኮ እዩ። ብሓቂ ተመስገን። ዋእ። እወ ተመስገን ፈጣሪ፣ ተመስገን። እንታይ ደኣ ተረፈ ሕጂ? ሕጂ ዶ? ስቦ ሌጋው ስቦ፣ ሓሓ ሌጋው ስቦ፣ ስቦ ሌጋው ስቦ፣ ሓሓ ሌጋው ስቦ፣ ስቦ ሌጋው ስቦ፣ ሓሓ ሌጋው ስቦ፣ ስቦ ሌጋው ስቦ፣ ሓሓ። ጋውሶ፣ ለማለይ። ዋይ፣ ዋይ፣ ቀልዲ። ዋይ፣ ዋዛ። ኣቲ ብዛዕባ ዘውዓሎ ዳ ፈሊጥኪ ዶ? ይሕጸ ኣሎ። ኣቦይ ተፋደ እኮ ኣድኒቐ ክጸግቦም ዘይክእል ሰብኣይ እዮም። ይገርመኪ እዩ፣ ኩሉ ግዜ ብዓቕሊ፣ ንኹሉ ከም ዝከኣል ዝርእየካ ተስፋ ውሽጦም ኣሎ። ካብ ልሳኖም እኮ እዮም ሽም ፈጣሪ ትርፎም ዘይፈልጡ። ዋእ፣ ሕስብ ከብሎ ከለኹሲ፣ ሰብ ካብ ጸልማት፣ ካብ ሽግር ይፈርሕ። እሞ ኸኣ እቲ ኩሉ ዝኽእል ጸልማትን ቀትርን ዝፈጠረ ኣምላኽ ኣብ ልዕሊኡ ከሎ። እንታይ እዩ ዝበሃል? ንጉስ ዝኣመነስ ብወተሃደር ነይፈርሕ። ናትና ግን በንጻር እዩ። ንጉስ ዝረስዐስ ብወተሃደር ፈርሕ። ይገርመኪ እኳ እዩ። እቲ ዝህብ፣ እቲ ዝገብር፣ እቲ ዘውግሕ፣ እቲ ዘዕርብ ፈጣሪ እንከሎስ፣ ንሕና ግን በታ ምዕራብ ምንጓሕ ኢና ንፈርሕ። ኣቦይ ተፋደ ዓቢ ቤት ትምህርቲ እዮም። ንህይወት ብሕልናኻ ክትሪኣ፣ ንጸገም ከኣ ኪንዮ ጸገም ክትረብሓሉ እዮም ዝደልዩ። ብሓቂ። ንዓይስ ኣቦይ ወላዲየይ ኮይኖም እዮም ዝስምዑኒ እምበር፣ ኣብ ጎደና ኮይኖም ሸያጢ ጋዜጣ ኮይኖም ፈጺሞም ኣይስምዑንን እዮም። ልዕሊ ወላዲ እምበር። እዛ መርዓ ጓል ሓፍቶም ካብ ሳልስቲ ኣትሒዝና ከይንፍልዮም። ኣነ ደኣ ብወገን እንዳ ወዲ እንዴ ዘውዓሎ ጸብሒ ወይ ስዋ ክትሕዝለይ ኢሉኒ። ወይ ዘውዓሎ ጸይቂ እኮ እዩ። ዘውዓሎ፣ ኩሉ ግዜ እንተ ዘይተመላሊእና ጎደሎ ኢና ይብሉ ኣቦይ ተፋደ እንተኾኑ። እቲ ባኻ ዘሎ ኣባይ የለን፣ እቲ ኣባይ ዘሎ ኸኣ ኣባኻ የለን። ናይ ክልቴና እንድሕር ሓዋዊስናዮ ግን ምልኣት ይፈጥር። ስለዚ ምሉኣት ንኸውን ማለት እዩ። ብሓቂ በራ ሓወይ፣ ለባም እፈልጦ። ንስኻ እውን ለባም ኢኻ። ንግዜ ከም ምስሉ መሲልካ ብፍሽኽታ ኢኻ ትስዕሮ። እንታይ ደኣ ሰሓቕ ዓቕምና። ሄ ዘውዓሎ፣ ሰሓቕ ዘርከበ ዝኽእሎ ተራ ነገር ከይመስለካ። ህያብ ፈጣሪ እዩ። ብዝኾነ ከይረሳዕኹ። እንታይ እዩ በራ ሓወይ? ዝኾነ ዘድልየካ ዘበለ ሕተተኒ። ክንሰኻኸፍ የብልናን። ደጊም የሕዋት ኢና። ግድን ክብለካ እየ በራ ሓወይ። ሰብ ብስጋ ጥራይ ኣይኮነን ሓውኻ ዝበሃል። ልክዕ። ስለዚ ዓቕመይ ዘፍቅዶ ነገር ክህበካ እየ። ንስኻ ጥራሕ ንፉዕ ኩን። መንፋዐ እንታይ ደኣ? ሕማቕ ሰብ የለን፣ ነቲ ዘለዎ እንተዘይርእዩ እዩ ዝሓምቕ ይብሉ ኣቦይ ተፋደ። ተፋደስ እንካ ዘይዛረቦ የብሉን። ኣንታ ኣያ ተፋደ እኮ መጽሓፍ እኮ እዩ። ዘይውዳእ መጽሓፍ፣ ኣንቢብካ ዘይትጸግቦ መጽሓፍ። ናቱ ሂብካ። በራ ሓወይ፣ ጉዳይ መርዓኹም ኣበይ በጺሑ? እንታይ ግድኻ፣ ተር ኢልና መርዓ ብመርዓ ኢና፣ ሓደ ድሕሪ ሓደ። ዘውዓሎ፣ ተናዕኒ እንዶ ምሳይ ኣብቲ ድኳን ዕለን። ክመጸካ እየ በራ ሓወይ፣ በጃኻ ዕለን። ክመጽእ፣ ግድን ክመጸካ። እንታይ እያ ጠፊእኺ ደኣ? ጠዓዒምኪ ኸኣ ገለ ዓይነት። እንታይ ደኣ እየ ግዲ? እንታይ ዝበሃል ምስላ ኣሎ መስለኪ? እንታይ? ንጓል ተሓጺኺ በላ፣ ንመሸላ ተጻሂኺ በላ እዩ ዝበሃል። ሕራይ፣ ጓልሲ ተሓጸይ ትብለካ፣ መሸላኸ እንታይ ትብለካ? መሸላ ኸኣ እወ ትብለካ። ዋእ፣ መሸላስ እምበኣር ትዛረብ እያ። ወለሽለሽ ትብል፣ ትጽብቕ። ከምኡ በል። ግናሲ ንወዲ ተሓጺኻ በሎ፣ ንመሸላ ተጻሂኻ በሎ ዘይኮነ እንተኾይኑ? ጸኒሕና ከምኡ፣ ግን ዝያዳ ካብቲ ወዲ ነታ ጓል ስለ ዝጥዕማ ከይከውን። ከመይ? ኣብ ባህልና ድሕሪ ሕጸ ክሳብ መርዓ እታ ጎርዞ ደገ ኣይትወጽእ፣ ንፋስ ኣይትህረም፣ ኮታ ቁሪ ኣይወቕዓ። እዋእ፣ ወዲኸ? ወዲ ደኣ ክሳብታ ድሮ መርዕኡ ከልበትበት እዩ ዝብል። ኣሃ፣ እሞ ብኸምኡ እዩ ብጓል ተመሲሉ። ኣነስ ከምኡ እየ ዝጥርጥር ራሄል ሽኮር። በራኺ። ደጊም እንታይ ተሪፉ? ጽቡቕ ኣሕሊፉ። ዕድለኛ ኢኻ። ከምዚ ተጸበኹን ኣማዕሪግኩምኒ ብሓጎስ ክፍንጫሕ ደልየ። ግደፍ ደኣ፣ ግደፍ፣ ግደፍ፣ ግደፍ። ንስኻ እንተፈንጭሕካ እንዳ ኣበይ ክንረኽበካ? እቲ ሓሓሊፍካ ኣሽሙር ወስ ምባልሲ ኣመል ድዩ? እዝገ ፍለጠካ። ኣመል እኮ እዩ። ወረ ኣባኻ በጺሑስ መልሓሰይ መመሊሱ እዩ ዝበልሕ። ሕጂ ደኣ ወላ ጽረፈኒ፣ ወላ ህረመኒ፣ ሓሞይ ኣቦይ ኢኻ። ካብ ቀደመይ እኮ እየ ከምኡ ነይረ ንዓኻ። እሞ ሕጂ ተረዲእኒ። እወ፣ ሕጂ ኸኣ እንቋዕ ጽቡቕ ገይሩ ተረዳእካ ዘውዓለ ወደይ። ተረዲእኒ ሓሞይ መዓረይ። ተፋደ ኢኻ። ኣይወ፣ ኣብ መርዓና ክልቲኦም መለይ ብሓደ ተዛዕቢለይ ክበሃለለይ ይረኣየኒ ኣሎ። ንስኻ እሞ መለይ ዘይኮንካ? እንታይ ደኣ? ንዓ ፈለየን መለይ ክብላ ዘይከውን? ኣይረድ፣ ሓዲኦም መለይ ብሓደ እንተተዓቢለይ ምበላ። ሰሓቅ ቀቲልካኒ። ሓሞኒ፣ ኣቦኒ። ከይደ በል እንታይ ደኣ? መርዓዊና ኸኣ ከነዋልል። እ? ከም ዘልኩኻ ዕድልካ ጽቡቕ እዩ። መሪቅካኒ እንዲኻ። ቧ። ኪድ ደኣ ደሓን፣ ኪድ፣ ኪድ ደሓን። እ? ደሓን ኪድ። ከፍለ ኢኻ? ባዕለይ ክኸፍለልካ። ራይ፣ እንታይ ደኣ እሞ። ከይደ በል። ተፋደ። ደሓን ምጻእ ኢኻ። ማማ እንድያ ኣብዚ ክልተ መዓልቲ ክትመጽእ ኢላትኒ። ዋይ፣ ኣንቲ ሄዋን፣ ኣንቲ ክንደይ ትሓስሚ? ዘይትነግርኒ፣ ከም ጓና ስቕ ትብሊ? ዝበረኻ፣ ዋላ ኣነ እንደይፈለጥኩ ሃንደበት እንድያ ነጊራትኒ። እሞ ከይነገረትክስ ኣይትመጽእን እያ። ዋ፣ እንዳበልኩኻ? ወደሓን፣ ብሰላም ትምጻና። ከምኡ ጥራይ ንበል። እምበር መርዓ ናትክን ናይ ራሄልን ዝከኣል እንተኾይኑስ ብሓደ ክንቆጽሮ ኢና ኢላትኒ። እንታይ ኮይኑ ዘይከኣል? ይከኣል እዩ። ንኹሉ ሙሉ ከኣኒ ከምኡ ሓይሽ፣ ዋላ ነቲ ወጻኢታት። እንድዒ፣ ምስ በረኸ ንዘራረበሉ እምበር ዝጥዕም እኳ ኣይመስለንን ኢለያ። ዋ፣ ኣንቲ ሄዋን፣ ኣንቲ ከመይ ዝበሉኺ ኢኺ? እንታይ ኮይኑ ዘይጥዕም? ከጥዕሞ ዝኽእል እኳ ኣተሓሳስባና እዩ። ደሓን በል፣ ትምጻእ እሞ ሓዲኡ ንገብር። ከምኡ በሊ፣ እሱ ጽቡቕ። ዘውዓሎ ከመይ ውዒልካ? ዘውዓሎ? ኣታ ዘውዓሎ? በራኺ ሓወይ። ኣበይ ደኣ ሽርብ ኢልካ ጸኒሕካ ደኣ? ኣበይ ከ ዘይጸናሕኩ? እዋይ ክጥዕም ሕልሚ። ቁሩብ ከ? እዋእ። ከምዚ ጥምቀት ጌርናስ ኣጋይሽ ክቕበል፣ ነቲ ሓደ ከፋኑ። ሰበይተይ ከኣ ተቖኒና ጽቡቕ ዙርያ ጌራ። እዋይ ዝነበረ ወግዒ፣ እዋይ፣ እዋይ። ንስኻ እውን ኣብኡ ጸኒሕካ እኮ ኢኻ። ስዋ ከተዕልል ጸኒሕካ። በረኸ ግን ኣይረኣኹን። ናበይ ገይሹ? ኣታ ተስትፋ ኣለኻ እታ ቆልዓ? ምትፍታፍ ኣይኮነን እዚኣ። ኣቐዲመ እምበር ኣብ ሎሚ ኮይነሲ ኣብ ጽባሕ በጺሐ ጸኒሐ። ሕልሚ ጥዑም እዩ በራኺ ሓወይ። ንስኻ እውን ሕለም። ነቲ ንሓልሞ ኢና ንኾኖ እዮም ኢሎምኒ ኣያ ተፋደ። ኣነ ይሓልም እንዴ? ማዕረ ዝነትካ ግን ኣይኮነን። ቧ። ሕራይ ገበርካ፣ ሰዓመን እስከ በራኺ ዓርኪ። ዋ። ኣታ ሎምስ ገለ እምበር ኮንካ? ብርሀ ወደይ፣ ሂበል፣ ከመይ ኢልካ ውዒልካ? ኣምላኽ ይመስገን። ንዓዲ ኸይድ ኣለኹ እሞ ደሓን ቀኒ ክብለካ ኢለ እየ መጺአ። እሂ፣ ዓዲ ደኣ ናይ ደሓን? እወደይ ጣዕየትን፣ እዚ ኸማን ኣምልሽ ጓል ሓትነይ ምስኣ ቀንያ ኣላ እምበር እዩ። ወይለይ፣ እሞ ኣምልሲ ብኸመይ ከይረኣኹዋ ቀንየ? ከመይ ደኣ ገይርዋ ኣዴኻ ደኣ? እንድዒ፣ ብዙሕ ከኣ ጥዕና ኣይነበራን። ደሓን ደሓን ኣጆኻ፣ እንታይ ግድኻ? ሕጂ ምስዛ መርዓኻ ብድድ ክትብል እያ። ይግበረልና፣ ይግበረላ እስከ እዛ ኣደይ መዓረይ። ክገብሮ እየ ኣጆኻ፣ ክገብሮ እየ። ሓጎስ ክኣቱ ከሎ ኸኣ ወይለ ኣቦኻ ብምሉእ ነቲ ዘየሐጉሰካ ነገር ኣርሕቕ ኣቢሉ ይስውሮ። እወ፣ እወ። ኣንታ እያ ተፋደእ። ኣነስ ክናፍቐካ እየ። ኣነስ ክናፍቐካ እንድየ ወይለ ኣቦኻ። ሰላም ደኣ በለለይ ነዴኻ። ምሕረት ከኣ ኣውርድ። እወ። ክብለልካ እየ። ገዛ ገዛ እንዳኣተኹ ኸማን። ከምኡ ኸኣ ግርም ማሕረ። እወ። እሞ በርሀ ወደይ፣ ንሄዋን ደኣ ዘይተመላእካያ ምሳኻ? ዋእ! ቅድሚ መርዓ ከቃልዓ? ኣይነውርን ድዩ? ወይለይ፣ ከም ግዜኡ። ባዕልኻ ስለ ዘምጻእካያስ፣ እንተቃልዓካያ እንታይ ጸገም ከየምጽእ ኢኻ? እዋእ! ኣንታ እያ ተፋደእ? ሎምሲ ብጎዲም እሾኽ ጌርካ ጠሾቕ ኣቢልካኒ። በል ከይደ፣ ሰላም ቅነ። ኪድ በል ደሓን። ኣምላኽ ምሳኻ ይኹን። ብሰላም ተመለሰና ዝወደይ። ኣሜን፣ ኣሜን። ሃኒ፣ ይመጽእ ኣለኹ፣ ይመጽእ ኣለኹ። ኣያ ተፋዲ ከይዱ ድዩ? እዋይ፣ እዚ ኩሉ ንዑ ከርክብ እንዳጎየኹ። ሕራይ ስምዕኒ ሃኒ፣ እንታይ ክማልአልኩም እሞ? እታ ቆልዓ ከኣ ብርቱዕ ንፋስ ስለ ዘሎ ቁሪ ከይትወስድ ክዳን ደራርብላ እያ። ኣብ ጥቓ ከለኹ እታ ሃኒ፣ በቃ፣ በቃ፣ መጽእ ኣለኹ መዓረይ። ሕራይ፣ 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 ዝያዳይ። ቻው፣ ቻው። ውይ። ጸወታ ህይወት፣ ጸወታ። ዋንታይ፣ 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 ዋንታይ።